ሻሎም ሻሎም፣ ኣብ ዘለኹሞ እዚ መኣዲ ቲቪ ናይ ዩቲዩብ ቻነል እዩ። ዝተፈላለዩ መሃርትን ኣዘናጋዕትን መደባት፣ ከምኡውን ሓደሽቲ ርኽበታት ኣብ ቴክኖሎጂን ሓደሽቲ ዜናን ሓበሬታታትን ናባኹም ናብ ተዓዘብቲ ነቕርበሉ ቻነል እዩ። መኣዲ ቲቪ ከም ሽማ ብዙሕ ሽሻይ በብግዚኡ ክተቕርበልኩም እያ። ምስማዕን ምብላዕን ድማ ናባኹም። ነዚ ዘቕርበልኩም ዘለኹ ማዕርግ ዮሴፍ ካብ ካናዳ። ኣብቲ መደበይ ከብለኩም። ገዛይ ዘይጸረየ፣ ዘየለዓልኩ፣ መግቢ ዘይሰራሕኩ፣ ቡን ዝፍላሐለይ ስኢነ፣ ሰልቺኒ፣ ጽምዋ ሞይተ፣ እንታይ ዶ በይዶስ፣ እንታይ ዶ በይዶስ ዝበሃሉ ምስ ግዜ ክተርፉ እዮም ዝመስሉ ዘለዉ። እዚ ሕጂ ሒዘልኩም መጺአ ዘለኹ ኒዮ ጋማ ዝበሃል ኮይኑ፣ ንኹሉ ናይ ስራሕ ገዛና ክሰርሕ ዝኽእል ክኢላ ጽሬት፣ ከሻኒ ሼፍ፣ ዌይተር፣ ክስልችወና ከሎ እውን ዘዕልልን ዘጻውትን ዓርኪ ኮይኑ ከገልግለና ዝተዳለወ ሰብ ዝሰርሖ ሮቦት እዩ። እዚ ብኖርዌጃዊ ኩባንያ ሮቦቲክስ ዝፈረየ ዋን ኤክስ ዝተባህለ ኒዮ ጋማ ብ21 ለካቲት ኣብ ዝሓለፈ ወርሒ ብወግዒ ተፈቲኑ ኣሎ። እዚ ብመሰረቱ ንዕዮ ገዛ ንምምካትን ንምስራሕን ዝተሃነጸ ስሉጥ ዝመስል ተሓጋጋዚ ሮቦት እዩ። ኒዮ ጋማ በዘይ ገለ ጸገም ኣብ ክፍሊ ክንቀሳቐስ ዝኽእል፣ ንኣቑሑ ገዛ ከላዕል ዝኽእል፣ ክዳውንቲ ክሓጽብ ዝኽእል፣ መግቢ ክሰርሕ ዝኽእል፣ ከምኡውን ቡን ክቕርብ ዝኽእል፣ ንናይ ገዛና ቫኪዩም ክገብር ዝኽእል፣ ክኹስትር ዝኽእል፣ ከምኡ ዓይነት ሮቦት ክሳብ ሕጂ ምናልባት መጺኦም ክኾኑ ይኽእሉ እዮም። እዚ ግን ፍልይ ዘብሎ ነገራት ኣለዉ። እዚ ኣብ ሳይንሳዊ ፊልም ዝወጹ ዝመስሉ ሓሳባት ድሮ ናብ ግብሪ ውዒሎም፣ ደቂ ሰባት እውን ተጠቀምቲ ሓገዝ ካብ ሮቦታት ዝረኽብሉ ግዜ ኣኺሉ ኣሎ። ንኒዮ ጋማ ፍሉይ ዝገብሮ ምስ ሓደስቲ ዕማማት ክለማመድ ዝኽእል ምዕቡል ኤኣይ ዘካተተ ወይ ምዕቡል ሰብ ሰርሖ ብልሒ ዝኣተዎ፣ ከም ቅድሚ ሕጂ ርእይዎም ዘይፈልጥ ነገራት ምጭባጥ፣ ተወሳኺ ካብቶም ልሙዳት ማሽናት ዝያዳ ውሑስን ጸጥታ ዘለዎን ምዃኑ እውን ፍሉይ ይገብሮ። እቲ ኩባንያ ብ39 ዲስቤል ጥራይ ከም ዝሰርሕ ይዛረብ። እዚ ድማ ከምቲ ናይ ፍሪጅ ዝስማዕ ድምጺ ዘለዎ፣ ከምዚ ኒን ዝብል ማለት እዩ፣ ረባሺ ኣይኮነን። ከምኡውን ውሽጡ ማይክሮፎናት፣ ስፒከራት ስለ ዘለዎ ትእዛዛትካ ክሰምዕ ወይ እውን ንቅኒትካ ወይ ንትዛረቦም ዘረባታት ሰሚዑ ከተግብር ዝኽእል፣ ካብቲ ተውፅኦ ዘለኻ ቶን ተበጊሱ እውን ሓሪቕካን ኮሪኻን ከም ዘለኻ ከስተብህል ዝኽእል፣ ንዓኻ ከዘናግዓካ ዝፍትን ሮቦት ምዃኑ እዩ ፍሉይ ዝገብሮ ማለት እዩ። እዚ ዋን ኤክስ ተባሂሉ ዝፍለጥ ኣብ ቤት ፈተነ ደው ኣይብልን እዩ። ኣብ ቀረባ እዋን ንኒዮ ጋማ ኣብ ዕዳጋታት ወሪዱ ስርሑ ክገብር ድማ ትጽቢት ይግበረሉ። ዋና ኣካያዲ ስራሕ በርንድ ቦርች ኣብ ገዛ ብዘይ ገለ ጸገም ዝሰማማዓካ ብጻይ ንምርካብ ዝተሓጋገዘካ ብጻይ ንምፍጣር ዝተዳለወ ምዃኑ እውን የብርህ። ኒዮ ጋማ ዛጊት እኳ ኣብ ድኳናት ዘይተዘርግሐ፣ ዋግኡ እውን ክሳብ ሕጂ ዘይተነግረ ይኹን እምበር፣ ንዕዳጋታት ዓለም ዝቕይርን ምስ ኢንዳስትሪ ናይዚ ዓውዲ ሮቦት ሰብ ዝሰርሖ ብልሒ ግን መሊሱ ከም ዘዕብዮ ወይ ነዚ ዘሎ ናይ ምዕባለታት ናይ ቴክኖሎጂ ንቕድሚት ከሰጉሞ ከም ዝኽእል እቶም ክኢላታት ይዛረቡ። ምዕባለ ቴክኖሎጂ ካብ ግዜ ናብ ግዜ ናብ ጥርዚ ኣብ ዝበጽሓሉ ግዜ፣ እዚ ዝመጽእ ዘሎ ምህዞታት ማዕረ ማዕረ እቲ ጉልበትን ግዜን ዘቃልለሉ ስግኣት ደቂ ሰባት እውን እንዳዓበዩ እዮም ዝኸዱ ዘለዉ። እምበኣርከስ ብዛዕባ እዚ ስግኣታት ኣብ ዝመጽእ ወይ ኣብ ዝቕጽል መደባት ከዳልወልኩም እየ። እስኹም ንኒዮ ጋማ ከመይ ትርእይዎ? ኒዮ ጋማ ገንዘብ እንተዝህልወኩም ወይ ዓቕሚ እንተትረኽቡ ኸ ምገዛእኹምዎ ዶ? ነቶም ብፍላይ ኣብ ስደት ዘለኹም ዝጽምወኩም ሓደ ሓደ ኣካል ሕብረተሰብና ማለት እዩ። ኣብ ቦታ ኮመንት ግደፉለይ። የቐንየለይ፣ ክብረት ሃበለይ።